ሰላምን ጥዕና ንዓኹም ይኹን ዝኾርኩም ተኻተልትና ቅድመ ትዕዝብቲ መበል 19 መድረኽ ዙር ፈረንሳ ሒዝና መፂና ኣለና። ሰናይ ምክትታል። ካብቲ ዝተመደበ 3498 ኪሎ ሜትራት ኣብዘን ዝሓለፈ 18 መድረኻት እቲ ዝበዝሐ 3187 ኪሎ ሜትራት ዝሸፈነ ዙር ፈረንሳ 224 ዓርቢ 19 ሓምለ ብመበል 19 መድረኽ ክቕፅል እዩ። መበል 19 መድረኽ ሓንቲ ካብተን ዝሓፀራ መድረኻት ናይ ሎም ዓመት ዙር ፈረንሳ ኮይና 144.6 ኪሎ ሜትር ትሽፍን እያ። ይኹን እምበር ወላ እኳ ዘለዋ ንውሓት ካብ 150 ኪሎ ሜትር ዘይሓልፍ እንተኾነ ተቓደምቲ 3 ግዜ ኣብ 3 ዓቕበታት ልዕሊ 2000 ሜትሮ ልዕሊ ፅፉ ባሕሪ ክሓክሩ ክቕሰቡ እዮም። ኣብ ፈረንሳ እታ ዝበረኸት ልዕሊ ፅፉ ባሕሪ ትርከብ ቦታ ምዃና ዘነገረላ ዓቐብ ሌቦንተ እውን ክሓክርዋ እዮም። ኣዝያ ፈታኒት መድረኽ ካብታ ድሕሪ 2850 ግዜያ ከመበገሲ እትኸውን ዘላ ኢምብሩክ ተባት ዓዲ ዝነቕሉ ተቓደምቲ መበል 19 መድረኽ ቅድሚ ናብቶም ክትሪኦም ከለኻ ጥራይ ክብደቶም ዝቕጀለ ካብ ዓቐበታት መብፅሖምን ዘለዎም ፀዓት ምጥፍኦምን ኣብ ጎልጎል ተበጊሶም ክሳብ 30 ኪሎ ሜትር ኣብ ተመሳሳሊ ቅርፂ መሬት ክጓዓዙ እዮም። ኣብ መበል 21 ኪሎ ሜትር ካብ ማእከል ፀወታ ትርከብ ናይ ነጥቢ ኢንተርሚድት ተሰሪዓ ብምህላዋ እቶም ነጥቢ ዘገድሶም ተቓደምቲ ሽኳ ክገብሩ ትፅቢት ኣሎም። ብዓብኻ እዞም ናይ ሽኳ ተቓደምቲ ኣብ ዓቐብ ምሕኳር እሞኻ ኣብ ከምዚ ናይ መበል 19 መድረኽ ዓቐበታት ናይ ምሕቋር ዓቕሞም ከንቶም ናይ ግዜ ተቓደምቲ ብዘይምዃኑ ኣብዛ ቦታ ናይ መወዳእታ ተሃኖም ከውፅኡ ትፅቢት ይግበር። ኣብ ናይ ነጥቢ ማለት ናይ ቀጠልያ ማልያ ውድድር እቶም ቀንዲ መዋደርቲ ኮይኖም ዘለዉ ኤርትራዊ ተቓዳሚ ቢንያም ግርማይን ቤልጅማዊ ያስፐር ፊሊፕሰን ኣብዛ ቦታ እቶም ቀንዲ ተጠመድ ተቓደምቲ እዮም። ትማሊ ሓሙስ ኣብ ዝነበር ተመሳሳሊት ናይ ነጥቢ ኢንተርሚድት ዝኾነ ነጥቢ ዘይወሰኹ እዞም ክልተ ተቓደምቲ ኣብዛ ቦታ ግና ቢንያም ፍልዩ ንምግፋሕ ያስፐር ፍልዩ ንምፅባብ ነጥቢ ንምውሳድ ሓያል ፃዕሪ ክገብሩ እዮም። እዚ እናኾነ ግና ቢንያም ኣብ ልዕሊ ያስፐር ፊሊፕሰን ኣንፂፎ ዘሎ ናይ 33 ነጥቢ ፍልይ በዘን ኣብዛ ቦታ ዘለዋ ነጥቢ መሪሕነቱ ኣብ ሓደጋ ዘእቱቕ ኣይኮነን። ወላ እውን ያስፐር ዝለዕለ ንጥቢ ይውሰድ ቢንያም ከይወሰደ ነዛ ማልያ ናብ ናይ መወዳእታ መድረኽ ሒዝዋ ክኣቱ ምዃኑ ክረጋግፅ እዩ። በዚ ከዓ ዘጋጠሞ መውደቕቲ ተፃዊሩ ዝቃለ ዘሎ ሓቦኛ ኤርትራዊ ተቓዳማይ ቢንያም ግርማይን ነዛ ሒዝዋ ዘሎ ማልያ ዓቂቧ ብምውዳቅ ቀዳማይ ኣፍሪቃዊ ተቓዳማይ ቀጠልያ ማልያ ካብ ዙር ፈረንሳ ሒዙ ዝመፀ ክኸውን እዩ። ብርቂ ታሪክ ልክዕ ካብዛ ናይ ኢንተርሚድት ቦታ ትካየደሉ ጉሉስተር ተባለት ዓዲ መበል 19 መድረኽ ሙሉእ ብምሉእ ነቶም ኣብ ዓቐብ ተሃኖም ዘውፅኡን ዝደምቁን ተቓደምቲያ ትቕየር። እዚ ማለት ተሰሪዐን ዘለዋ ተረርቲ ዓቐበታት እቶም ስፕሪንተራት መዓረዞም ናይ ግዜ ተቓደምቲ ክድቦ ስለ ዘይኮኑ ካብዛ ቦታ ድሕሪ ውስናት ኪሎ ሜትራት እታ ናይዛ መድረኽ ቀዳመይቲ ዓቐብ ንተቓደምቲ መርሓባይላ ኣዝዩ ፈታን ውድር ክተካየሎም እያ። ኣብ 2105 ሜትሮ ልዕሊ ፅፉ ባሕሪ ትርከብ እዛ ቀዳመይቲ ዓቐብ ናይቲ ዝተረረ መለክዒ ዓቐብ ዘሎ ሆርስ ካታጎሪ ዘለዋ በዳይ ዓቐብያ ኣብ ኮልዴ ደፋር ዝተባሃለ ዓዲ ዘላ እዛ 18.9 ኪሎ ሜትር ዝንውሓተ ዓቐብ ማእከላይ ገምጋም መጠን ምንቀራራ 5.6 ሚታዊት እዩ። ኣብዛ ተራር ዓቐብ ምብታንን ምምላቕ ብሬክ ኣወይ ክረአ ዘለዎ ተኽእሎ ዝለዓለ ኮይኑ ነተን ኣብዛ ዓቐብ ምስ ደብካ ዝርከባ ናይ ዓቐብ ነጥብ ንምኽሳብ ማልያ ኣንበሳ ዓቐብ ለቢሱ ዘሎ ታዴ ፖጋቻር ዝርከቦም ቪንጌጋርድን ካልኦት ተቓደምቲ ክዕወትለን ክፅዕት እዮም። ምናልባት ካብዞም መራሕቲ ዘለዉ ተቓደምቲ ኣቐዲሞም መጥቃዕቲ ብምግባር ዝመልቁ ተቓደምቲ እንተተረኺቦምካ ምስቲ ዝዓቐብ ኣብ ፈለማ 40 ኪሎ ሜትራት ብምህላዋ ፖካቻን ቪንጌጋርድ ንምርካቦም ብኣጉ ኣብ ፅዑቕ ስራሕ ከኣት ዊልካ ይግምትን። እዞም ናይ ዝእዋን ዝብለፁ ተቓደምቲ ከምኡውን ሬምኮ ኢቨኖፖልን ሓደ ነቲ ሓደ ኣብ ምትሕላውን መጥካዕቲ ኣብ ምግባርን ዝመጻካ መጥካዕቲ ኣብ ምምካን እምበር ካልእ ተቓዳማይ ምስዝሃድሞም እሞ ኸኣ ዘስግእ ምስዘይከውን ሸለል ክብሎም ይግመት። ኣብተን ስዕባ ብፍላይ ኣብታ ናይ መወዳእታ ዓቐብ ግና ኣብ መንጎኦም መጥቃዕታት ክረአ ዝለዓለ ተኽእለሎም ኣስታት 20 ኪሎ ሜትር ነዊሕ ቁልቁሎት ዝዓቐብ ኣሙራድ ልዑል ጥንቃቐን ቁፅር ብሽቀታን ዝገብሩ ተቓደምቲ ቁልቁሎት ከም ማይ ምስ ጨለጥዎ ኣብ እግርታ ናይዛ መድረኽ ዝተረት ዓቐብ ብሓፈሻ ኣብ ናይ ሎም ዓመት ዙር ፈረንሳ እታ ዝነውሐት ዓቐብ ክሓኽሩ እዮም። ኣብ ቸመ ዴላ ቦንተ ተባሃለ ዓዲ ትርከብ እዛ ዓቐብ ካብ ጫፍ እግራ ክሳብ ጥርዛ 23.1 ኪሎ ሜትር ዝንውሓታ ኮይና ደና ጉዞም ኣብ ዝሓለፋ 20 መዓልታት ብዘይካ ክልተ ናይ ዕረፍቲ ዕለታት ብተኻታል ን18 መዓልታት ጎልጎልን ዓቐብን ኣብ ዘካተ መድረኻት ክቃለሱ ዝቆነዩ ተቓደምቲ ክትፍትን እያ። ኣብ 2789 ሜትሮ ልዕሊ ፅፉ ባሕሪ ትርከብ እዛ በዳሂት ዓቐብ 6.8 ሚታዊት ማእከላይ ገምጋም መጠን ምንቅዕራር ዘለዋ ናይ ሮስ ካታጎሪ ዓቐብ እያ። እታ ዝበረኸት ቦታ ኣብዚ ናይ ሎም ዓመት ዙር ፈረንሳ ዝኾነት ዓቐብ ዴላ ቦንተ ኣብ ጎቦታት ኣልፕስ ናይ ፈረንሳ ትርከብ ዝለዓለት ንቁጣ እያ። ንሓምሻይ ግዜያ ኣብ ሰሌዳ ዝውድር ተኣቱ ዘላ ቦንተ ኣብ 1961 ፅርግያ ክወፃላን ክትነፅንን ከላ ድሕሪ ሓደ ዓመት ማለት ኣብ 1962 ንፈለማ ግዜያ ኣብ ውድር ኣትያ ናይቲ እዋን ነዛ ኣብ ኣልፕስ
ዝትርከብ ዓቐብ ቀዲሙ ዝሓኹረ ኸ ፌደሪኮ ባሞንት ተባሃል ተቓዳማ እዩ። ኣብዘን ክልተ ተመራሪሕን ዝርከባ ናይ ሆሩስ ካታጎሪ ዓቐበታት እቲ ዝለዓለ ነጥብታት ናይ ማልያ ኣንበሳ ዓቐብ ዘለዎን ምስ ምዃንን ነቶም ክረብሑለን ዝሓስቡ ተቓደምቲ ኣብ ብርቱዕ ስራሕ ክጸምድኦም እየን። ኣብዘን ዓቐበታት ቀዳማይ ዝኣተዎ ተቓዳማይ 20 ነጥቢ ዝወስድ ክኸውን ከሎ ዝስዕቡ 7 ተቓደምቲ ብተኸታታሊ 15 12 18 6 4 2 ነጥቢ ክድመረሎም እዩ። ካብዛ ክልተ ዓቐብ ናይዛ ውድድር መበል 19 መድረኽ ክትዛዘም 58 ኪሎ ሜትር ተርፋን ክኸውን ኣብ ዓቐብ ትዛዝም ምስ ምዃን ኸ ተደጋ ጋ መጥቃዓታት ክረአየላ ምዃን ርድዩ። ናይዛ ዝለዓለት ብራኸን ዝነውሐ ኪሎ ሜትርን ዘለዎ ዓቐብ ዝሓኽሩ ተቓደምቲ ብኣሳት 4 ኪሎ ሜትር ዝንውሓቲ ቁልቁሎት ምስ ወረዱ ኣብ እግርታ ናይ መወዳእታ ዓቐብ እዛ መድረክ ክበፅሑዮም። ኣብታ ናይ ምሽርታት በረድ መዘናግዒ ቦታ ዘለዋ ኢሶላ ተባሃለት ከተማ ትርከብ እዛ ናይ ሓንቲ ካታጎሪ ዓቐብ 15.8 ኪሎ ሜትር ዝንውሓታ ኣብ ማእከላይ ገምጋም 7.3 ሚታዊት መጠን ምንቅዕራር ዘለዋ እያ። ምስተን ቅድሚያ ዘለዋ ዓቐብታት ብምንፃር ወላ እኳ ንውሓታ ዘይማጠ እንተኾነ ተቓደምቲ 130 ኪሎ ሜትር ተጓዒዞም ዘለዎም ፀዓት ምስ ኣጥፍኡ ኣመዛዘን ዝረኽቡ ብምዃኖም ግና በዳህነታ ካብ እን ዘይትሰንፍ እያ። ኣብዛ ኣብ 222 ሜትሮ ልዕሊ ፅብሓር ትርከብ ናይ መዛዘን ቦታ መጥቃዕቲ ብሬክ ኣወይ ክረአ ብፍላይ እቶም ኣብ ብጫ ማልያ ተዋደርቲ ዘለዎ ፖኳቻ ቪንጌጋርድን ኢቨኖፖልን ቅድሚኡ ከይተፈላለዩ ብሓባር ኣብዛ ቦታ እንተበፂሖም ከምቲ ብዝሓለፈ መድረኻት ዝገበርዎ ዝነበረን ሰሓቢ መጥቃዕትታት ከርእዩ ይግመት። ብፍላይ ክብሩ ንምዕቃብ ዝቃለ ዘሎ ግና ካብቲ ኣብ ብሉፅ ብቕዓ ዘሎ ታደይ ፖኳቻ ሓያል ብድሆ ገጢሞ ዘሎ ቪንጌጋርድ ተለፂፉሉ ዘሎ ናይ 3 ደቂቕን 11 ካልኢትን ፍለይ ንምፅባቅ ቀዲሙ መጥቃዕቲ ክገብር ይግመት። ብተኸታታሊ ኣብ መበል 13-14 ናይ ዓቐብ መድረኻት ብዝገበሮ መጥቃዕቲ ንቪንጌጋርድ ዘልሓጥ ከም ዝብል ገይሩ ዝተዓወተ ታሪ ፖካቻ ምስቲ ሒዝዎ ዘሎ ብሉፅ ናይ ዓቐብ ምሕኳር ዓቕሚ ኣብዛ መድረኽ ከርእዮን ክኸስበሉን ይግመት። ኣብ መበል 17 መድረኽ ናይ ክልቲኦም መጥቃዕቲ በዲሁ ንባዕሉ መጥቃዕቲ ብምግባር ገለ ካልኢታት ፈልዮም ዝኣተወ ሬምኮ ኢቨኖፖል እውን ንመጥቃዕቲ ናይዞም ዝሓለፉ 4 ዓመታት ዕውታት እዚ ውድድር ተፃዊሩ ካልእ መጥቃዕቲ ክገብር ዘይክእለሉ ኣብነት ከምዘየለ ይግለጽ። ኣብ ከም ዝበለ ትረት ዓቐብታት ዘለዎ መድረኻት ንመጥቃዕቲ ፖካቻን ቪንጌጋርን ክፃወር ዝኽእል ተቓዳማይ ከምዘየለ ኣብዘን ዝሓለፋ ትረት ዓቐብታት ዝነበረን መድረኻት ብምርኣዩ ኣብዛ መድረኽ እውን እዞም ተቓደምቲ መጥቃዕትን ተፈፂሞም ክውድሆም ዝኽእል ተቓዳማይ ክህሉ ይግመትን። ኣብ ስፖርት ዘየጋጥም ስለ ዘየለ ግና መዓልቱ ፀበቐትሉ ተቓዳማይ ነዞም ልዑል ግምት ተዋሃቦም ተቓደምቲ በሊፁ ክዕወ ዘይክእለሉ ኣብነት እውን የለን። በዚ ኮይኑ በቲ ነዛ መድረክ ክዕወትላ ከም ዝኽእሉ ተገሚቶም ዘለዉ ተቓደምቲ እንተተዓዚምና ብቐዳምነት ዝጥቀስ ዕውት ጅሮር ኢጣልያ 224 ስሎቬንያዊ ታሪ ፖካቻ እዩ። ኣብ ሓደ ዓመት ንጅሮሪ ኢጣልያን ዙር ፈረንሳን ተዓወተው ተቓዳማይን ምዃን ኣንቂሉ ናብ ዝውድር ዝመፀ ፖካቻ ዛጊት ነዛ ካብ ራብዒቲ መድረኽ ጀሚሩ ኣሕሊፉ ዘይሃባ ብጫ ማልያ ድሕሪ 2 ዓመታት ክዕወተላ ብዓብዩ ንሳሳይ ግዜ ወናንያ ክኸውን ኣብዘን ተሪፈን ዘለዎ መድረኻት እቲ ዝበርትዐ ስራሕ ይፅበዮም። እቲ ዝኸበደ ብድሆ ካብ ቪንጌጋርድን ኢቨኖፖልን ኣብዛ መድረኽን መበል 20 መድረኽን ክመፅኦ ይኽእል እዩ። ብድሕሪኡ ናይ ዝሓለፉ 2 ዓመታት ዕውት ዙር ፈረንሳ ኮይኑ ሎም ዓመት ሃትሪክ ክሰርሕ ዝመፀ ዮናስ ቪንጌጋርድ ይግመትም። ቪንጌጋርድ ዝሓለፈ ዓመት ብልክዕ ኣብዛ መድረኽ ንፖካቻ ናይ 7 ደቂቕን 35 ካልኢትን ፍልሊ ኣንፂፉሉ ምንባሩ ይዝከርን። ሎሚ ኣብዛ መድረኽ ገለ ካብ ተነፂፉ ዘሎ ፍልሊ ካሕውኻ ትፅቢት ይግበረሉ። ኣብ ቀዳማይ ዓመት ሱታፊኡ ናይ ምንስያት ማልያ ሒዝዋ ዘሎ ሬምኮ ኢቨኖፖል፣ ፌሊክስ ጋል፣ ኣዳምያትስ፣ ማቴዎ ጆርገንሰን ዕውት መበል 17 መድረኽ ሪቻርድ ካራፓስ፣ ሮማን ባርዴ፣ ካርሎስ ሮድሪገዝን ዴቪድ ገዱን እውን ድሕርዞም ናይ ዝሓለፉ ባለፈው 4 ዓመታት ጎባል እዚ ውድድር ናይ ምዕዋት ግምት ተዋሂቦም ኣሎም። ብምንፅሩ ኣብዛ መድረኽ ኣብ ፈለማ 20 ኪሎ ሜትር ኣብ ዘላ ናይ ነጥቢ ኢንተርሚድት ሽኳ ክገብሩ ትፅቢ ዝግበረሎም ቢናም ግርማይ ዝርከቦም ናይ ቀጠልያ ማልያ ተቓደምቲ ከምቲ ልሙድ ኣብዛ መድረኽ ዝተዋህቦም ገደብ ግዜ ኣውሳይ ታይም ሊሚት ከይሓልፉ ውድሮም ክውድ እዮም። ኣብ መወዳእታ እቲ ማሊ ኣብ ተኻየድ መበል 18 መድረኽ ቤልጅማዊ ተቓዳማይ ሎቶ ዴስቲኒ ቪክቶር ካምፓን ኣርቲስት ነቶም ምስ ሃዲሞም ዝውዕሉ ማቴዎ ቨርችን ሚካኤል ኪዊያቶቭስክን ብሽኳ በሊፁ ተዓዊቱ። በዚ ኸ ዝተቓዳማይ ናይ ፈለማ ናይ መድረኽ ኣብ ዙር ፈረንሳ ኣብ መበል 32 ዓመቱ ጸንቢሉ። ሕጂ እውን ጽቡቕ ዕድል ንቢንያም ግርማይ በብዘለናያ ቕሳናትን ጥዕና ንኹልና ሰላም።